السلام عليكم ورحمة الله وبركاته، وصلى الله على نبينا محمد وعلى آله وصحبه أجمعين. ክቡራት ሰማዕትና፣ ከመይ ትኾኑ? ከመይ ኣለኹም? እንኳዕ ናብዚ ተኸታታሊ ዝኾነ ፕሮግራም ብዛዕባ ናይ ሩቅያ ሸርዕያ ሎሚ እውን እንደገና እንኳዕ ተራኸብና። ንኹላትኩም ኣብ ዘለኹሞ ሰላምን ጥዕናን እትምንየልኩም። ሎመዓልቲ ጋሻ ሒዘልኩም መፅየ ዘለኹ ኣቡ ሓኒፋ ዘይኮነስ ሸኽ ብርሃን ስዒድ ማለት እዩ። እንሻኣላህ፣ ናይ ሎመዓልቲ ፍሉይ መደብና ብዛዕባ ምልክታት እዩ። ምልክታት ናይ ዓይኒ ወይ ከዓ ስሕር ወይ ድማ ሓሰድ ተባሂሉ ዝፍለጥ መብዛሕትኡ ግዜ ኩሉ ሰብ ዝፈልጦ ማለት እዩ። ምልክታት ናቱ እንታይ እዮም ዝብል ክኸውን እዩ ኣብቲ ተፃሒፉ ዘሎ ማለት እዩ። ግን ንሕና ቅድሚኡ ሕጂ እንታይ ክንርኢ ኢና? ምናልባት ሸኽ ብርሃን ሎመዓልቲ ስለ ዝረኸብናዮ ካብቲ ዝሓለፈ ግዜ ምስ ኣቡ ሓኒፋ ንኸዶ ዝነበርና ምናልባት ፍልይ ዝበለ ነገር ክንከይድ ፅቡቅ እዩ። ሓፈሻዊ ዝኾነ ክንርኢ ምእንታን። ሸኽ ብርሃን፣ መብዛሕትኡ ግዜ ንርኢ ኢና ሰባት ዓይኒ ሒዝዎ ወይ ከዓ ሓሰድ መፂዎ ወይ ከዓ ስሕር ኣለዎ ይበሃል። እዚኣቶም እንታይ እዮም? ምናልባት ክትገልፀልና ትኽእል ዶኒ ብዛዕባ እዚኣቶም ህላውነቶም፣ ኣብ ሰብ ዘለዎም ከዓ ተእሲር ከመይ እዩ? ሕራይ። بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ሰማዕትና፣ ቀዳማይ ነገር ሎማዓንቲ ኣክንዲ ሸኽ ኣቡ ሓኒፋ መፅአ። ሸኽ ኣቡ ሓኒፋ፣ ስብሓንላህ፣ በዓል ዓብዪ ተመክሮ እዩ፣ ብዙሕ ክብሪ ኣለዎ። ንሕና ኣብ ቅድሚኡ ደረሳ ናቱ ኢና ብሰራሓ፣ ክሱሰን ኣብዚ ነገር እዚ ብዛዕባ ናይ ስሕሪ ናይ ዓይኒ ረቢ ዝሃቦ ሰብ እዩ። 25 ዓመት ክብራ ዝሓዘ እዩ። ላኪን ንሕና ብዙሕ ክብራ የብልናን ኣብዚ ነገር እዚ። ሊዛሊክ፣ ኣሳምሑኒ ክብለኩም እኽእል። እወ፣ ሓቲትካ፣ ባረከላ ፊክ፣ ብዛዕባ ናይ ስሕሪ እንታይ እዩ፣ ዓይኒ እንታይ እዩ፣ ሓሰድ። ሓሰድ ከዓ እንታይ እዩ? ብዓይኒ ንጀምር። ዓይኒ ሰይድና መሐመድ ሰለላሁ ዐለይሂ ወሰለም ኢሎም፣ العين حق، ولو كان شيء سابق القدر لسبقته العين. እወ። ዓይኒ ሕጂ ካብ ዓይኒ ሰብ ክልተ ዓይኒ ኣሎ። ዓይኒ ሓሳድ ኣሎ፣ ዓይኒ ኢዕጃብ ድማ ኣሎ። ኢዕጃብ ሕጂ ብትግርኛ እንታይ ይበሃል? ደስ ኢልካ ማለት እዩ። እዎ፣ ምድናቕ ወይ ከዓ ምድናቕ ወይ ከዓ ተገሪምካ፣ ተገሪምካ፣ ምግራም ዘገርም ብሓደ። ደስ ምምዕዋል። እዎ፣ ደስ ይብለካ ነቲ ደስ ሓደ ይብለካ ነገር። እዎ። ሕጂ ረቢ ስብሓነ ወተዓላ ቀዲርዎ እዚ ነገር እዚ ከም እብትላእ ኮይኑ ይርከብ። እቲ ሰብ፣ ወዲ ሰብ ይርኢ፣ ክርኢ ከሎ ሓደ ነገር ደስ ድብሎ፣ ካብ ዓይኑ ሩሕ ከቢሳ ትወፅእ። እዚ ሩሕ ከቢስ ከ እንታይ እዩ? ጅን እዩ። ጅን ይወፅእ ካብ ዓይኒ። ናብቲ ሰብ ዓይኒ ደውፃእካሉ ናብኡ ኣቱ ማለት እዩ። እዎ። እወ። ሕጂ እታ ዓይኒ እማ ኣብቲ ወዲ ሰብ ኣብቲ ስውነቱ ክኸውን ይኽእል፣ ወይ ኣብቲ ንሱ ዘምልኾ ከም ማኪና መሰለን፣ ፅብቕቲ ማኪና ዓዲጉ ወይ ድማኒ ፅቡቕ ክዳን ተኸዲኑ ወይ ከዓ ኣብኣ እያ ትህሲ ሕጂ እታ ነገር። እዚ ዓይኒ እዚ ኣብ ክልተ ምቃል። እማ ዓይኒ ሓሳድ እዩ፣ ነታ ኒዕማ እዚኣ ኣብቲ ነብሲ ዝረኣዮ ክሪኦሲ ደስ ኣይብሎን እዩ። ዘይደሊ። ዘይደሊ። እዚ ዘዋለ ኒዕማ። ወሓሰድ ድማ ቢላ ሸክ ዓብዪ ዘንቢ እዩ። ከቢራ ምን ከባኢረ ዝኑብ እዩ። ሰይድና መሐመድ ዓለይሂ ሰላቱ ወሰላም ይብሉ፣ إن الحسد يأكل الحسنات كما تأكل النار الحطب. من كبائر الذنوب ሓሰድ፣ ሙሲባ እዩ። እዎ። ያዕኒ ወልዕያዙ ቢላህ። ሊዛሊክ ኣስላማይ ፅቡቕ ነገር እንድሕር ሪኡ ካብ ሓዉ፣ ያ ረቢ ከምቲ ንዕኡ ዝሃብካዮ ንዓይ ድማ ሃበኒ። ንስኻ ኢኻ ሂብካዮ። ለኣኑ እቲ ሓሳድ ሰብ እንታይ እዩ ዝብል ዘሎ? ንምንታይ ሲ ያ ረብ ነዚ ሰብዚ ሲ ሂብካዮ? ኣነ በልፅ። ልክዕ ከምቲ ሸይጣን ዝበሎ፣ قال أرأيتك هذا الذي كرمت علي لئن أخرتني لأحتنكن ذريته። ደፊሩ ንረበል ዓለሚን ከምዚ ተዛሪብዎ። ኢዘን ዓይኒ ሓሳድ ኣሎ፣ ይርእየካ፣ ነታ ፅብቕቲ ነገር ኣብ ነፍስኻ ወይ ኣብ ገዛኻ ወይ ኣብ ታሽሙኻ ክርእዮ ኣይፈትውን እዩ። ሕጂ ትህሰ። እዚ ሓሰድ ሕጂ እዚ። ሓሰድ እያ እዚኣ። ኣብታ ናይ መጀመርያ ሸኽ ብርሃን لسبقت العين ኢልናዮ፣ لو كان يسبق الأجل لسبقت العين ዝበልናዮ፣ العين يقتل ማለት እዩ። طبعا سيدنا محمد عليه الصلاة والسلام معظم الموتى في آخر الزمان من الأنفس። ኣንፉስ ድማ ዓይኒ እዩ። أو كما قال صلى الله عليه وسلم። ብዓይኒ ሰብ ዝመውት ኣሎ። ብዓይኒ ሰብ ዝመውት። نسأل الله العافية والسلامة። لذلك ወዲ ሰብ ክጥንቀቕ ኣለዎ። ላኪን በዓል ኣስባሕ፣ በዓል ኣዝካር ሰባሕ፣ እዚ ኣዝካር ሰባሕ ወመሳእ ድብል ጋሊበን ኣይትንክፎን እዩ። لا يمكن ክትንክፎ። ንስኻ ተልካ بسم الله الذي لا يضر مع اسمه في الأرض ولا في السماء السميع العليم ثلاث مرات፣ ወይ ተልካ أعوذ بكلمات الله التامات ثلاث مرات ኣይበፅሓካን እዩ። እዞም ዝተሃሰዩ ብዓይኒ ኢዕጃብ ይኹን ብዓይኒ ሓሰድ ይኹን ዝተሃሰዩ ሸዓ መዓልቲ ኣይበሉን እዚ ዙዓ እዚ። ወይ ከይበሉ እንተዝብሉ ኣይመፆምን። እንተዝብሉ ኣይመፆምን። መከላኸሊ እዩ። መከላኸሊ። እዋ። ሕጂ ዓይኒ ኢዕጃብ ድማ ኣሎ። እዛ ዓይኒ ሓሳድ በካ ዓይኒ ኢዕጃብ ድማ ኣሎ። ሰብ ይርኢ፣ ያኒ ደስ ድብሎ ኣክንዲ ማሻ ኣላህ ተባረከላህ ድብል፣ ዋ፣ እዚ ደኣኒ ካበይ መፅዩ? ዋ፣ ኦ፣ ከኣ ብል። እዚኣ ሕጂ፣ ኦ፣ እዚኣ ዓይኒ እያ። ሪኢኻ? ሸዓኣ ንስኻ ገይና ብውዒታ እንከላ ትብሎ፣ ማሻ ኣላህ በል። ባረከላህ በል። ሕጂ ባረከላህ በል፣ ማሻ ኣላህ በል ተልካዮ ክኹሪ ኣይግብኦን እዩ። ክኹሪ ኣይግብኦን እዩ። ወይ ማሻ ኣላህ ተባረክ ክብል ኣለዎ። እታ ማለት ከኣ ኣነ ክሕስደካ ድየ? ኣነ ክብዚ ክብል የብሉን። ያ ኣኺ ማሻ ኣላህ በል። ናኑ ንስኻ ኣስለን ነቲ ዓይኒ፣ ካብ ዓይንኻ ድወፅእ ሩሕ ኸቢታ ኣይትመልኮን ኢኻ ንስኻ። ኣይትመልኮን ኢኻ። ኣሽንኳይ ዶ ንሓውኻ ወይ ድማ ንዓርክኻ ወይ ንማንም ሰብ ዓይኒ ሃሲኻዮ ንደቅኻ ትሃሲ ትኽእል ኢኻ። ወላ ብናትካ ቤተሰብ። ወላ ብናትካ ቤተሰብ። ሰበይትኻ ፅብቕቲ ኮይና ርኢኻያ ፅብቕቲ ብመልክዓ ማሻ ኣላህ ተይልካ ምክን ንዓ ትሃስያ። ግደፍ ዶ ሰበይትኻ ደቅኻ ንነፍስኻ፣ ነፍስኻ ሓደ ነገር ድሕር ደስ ኢልካ ርኢኻ ምክን ነፍስኻ ትሃሲ። ሌ እዚ ነገር እዚ ካብ ዓይኒ ድወፅእ ንስኻ ኣይትመልኮን ኢኻ። ረቢ እዩ ዝመልኮ። ሊዛሊክ እንታይ ትብል? ረቢ ድማ ክትመልኮ ደሊኻ እንታይ ኢኻ ትብል? ማሻ ኣላህ ላ ቁወተ ኢላ ቢላህ። ወለውላ ኢዝ ደኸልተ ጀነተከ ቁልተ ማሻ ኣላህ ላ ቁወተ ኢላ ቢላህ። ኣው ከምቲ ዝበልዎ ሰይድና መሓመድ ዓለይሂ ሰላም ሰብኣይ እንታይ ኢሎሞ? هلا إذا رأيت شيئا يعجبك هلا بركت ኢሎሞ። هلا بركت أو كما قال عليه الصلاة والسلام። ሪኢኻ? ሕጂ ትብል ማሻ ኣላህ ተባረከላህ ወይ ድማ ትብል ባረከላሁ ለክ ትብል። اللهم بارك لي ትብል ንነፍስኻ ካብ ዓይኒ ተኸላኸልካ ማለት ኢኻ ዘለኻ። ሕጂ ወላ ኣብ ንብረትካ እውን ንብሎ ሓደ ሓደ ግዜ እውን መኪና ኣላትካ ፅብቕቲ፣ ካልእ እውን ገዛ ኣለካ፣ ገለ ኣለካ፣ ኣብ ዝኾነ ኣብ ዝኾነ ነገር ማሻ ኣላህ ዝኾነ ነገር ሊኣኑ ብኣላህ ቅዋ እዩ መፂኡ። ማሻ ኣላህ ትብል ኣለካ። ብኣላህ ትእዛዝ እዩ፣ ረቢ እዩ ሂብና ኢልካ። እዚ ከቢስ እዚ ካብ ዓይኒ ክወፅእ እንከሎ ምስኡ ሸይጣን ነዚ እወ፣ ምስኡ ሸይጣን ይወፅእ ኣሎ። ነዚ ሸይጣን ዘርሕቆ ዚክረላህ እዩ ስብሓነ ወተዓላ። ማሻ ኣላህ ተባረከላህ ትብል። ከምቲ ዝበሉና ሰይድና መሓመድ ሰትሩን ኢልካ ነቢ ዓለይሂ ሰላም፣ ستر ما بين أعين الجن وعورات بني آدم أن يقول المسلم بسم الله። ሕጂ ቀልቀል ከይድካ መሰለን ክትሸይን ኣክረመኩሙላህ ክዳንካ ከተውፅእ ከለኻ ቅድሚ ምውፃእካ እንታይ ትብል? ብስሚላህ ትብል። ብስሚላህ እንድሕር ኢልካ ኩሎም እቶም ኣጋንንቲ ጥቓኻ ዘለዉ ወላ ርሑቃት ዘለዉ ተሸፊኖም እዮም። ሰቲሪካ እዩ ረቢ። ወክትኣቱ ከለኻ ርአ እቲ ዚክር ፀወታ ኣይኮነን። ረብል ዓለሚን እዚታት ኩሉ ኣውፂእዎ ዘሎ ፀወታ ኣይኮነን። ኣውሪድዎ ዘሎ ሕግታት ብስሚላህ ክትብል ከለኻ፣ ብስሚላህ ኢልካ ክትኣትው ከለኻ፣ ሓታ ኣስላማይ ገዝኡ እንድሕር ኣትዩ፣ ብስሚላህ ወለጅና፣ ብስሚላህ ኸረጅና፣ ወዓላ ላሂ ረቢና ተወከልና እንድሕር ዘይበለ፣ እንታይ ይብል ሸይጣን? ኣድረክና ልመቢት ይብል። ኦ፣ ሎማዓንቲ መሕደሪ ረኺብና ይብል። መኣዲ ቀሪባትሉ ሰበይቱ፣ ብስሚላህ ኢሉ ተደይ በሊዑ፣ እንታይ ይብል ሸይጣን? ክበልዕ ከሎ ሰብኣይ እንታይ ይብል? ኦ፣ ኣድረክና ልመቢታ ወልዓሻ፣ ሎማዓንቲ መሕደሪን ድራርን ረኺብና። ረኺብና። ምስ ሰበይቱ ክጋሰስ ከዓ እንድሕር መፅኡ፣ ስጋዊ ርክብ ትብልዎ እዎ። በዓል ኣደም ሱን። እዎ። ስጋዊ ርክብ ክግብ እንድሕር መፅኡ፣ ብስሚላህ፣ ኣላሁመ ጀንብና ሸይጣን ወጀንብ ሸይጣን ማ ረዘቅተና ተደይሉ፣ ሸይጣን እንታይ ይብል? ይሻረክ። ረቢል ዓለሚን እንታይ እዩ ብዛዕባ ሸይጣን ኢሉ? فشاركهم في الأموال. واستفزز من استطعت منهم بصوتك وأجلب عليهم بخيلك ورجلك وشاركهم في الأموال والأولاد. كيف يشاركك الشيطان في الأولاد؟ ድሕር ንሰበይትኻ ስጋዊ ርክብ ተገይርካ ብስሚላህ ከይበልካ ምሳኻ ሸይጣን ኣሎ። እዚታት ወሊዛሊክ ቆልዑት፣ ሕማቓት ቆልዑት ትውለዱ፣ ሸይጣውንቲ ቆልዑት ትውለዱ። ንዓ ስገድ ትበልካ ኣይሰምዓካን። ለኣኑ እቲ ብስሚላህ ምባል ንሸይጣን እዩ ዘርሕቐልካ። እዎ። لذلك ኢሎም ሰይድና መሐመድ፣ أما إذا أحدكم قال، إذا أتى أحدكم أهله فليقل بسم الله اللهم جنبنا الشيطان وجنب الشيطان ما رزقتنا، فإن قدر بينهما ولد، إيش؟ لم يضره شيطان. سبحان الله. ሳልሕ ይኸውን፣ ኑጥፋ ሳሊሓ ኣብ ኩሉ፣ ይኸውን። ኣብ ኩሉ ኣላህ ዘይተዘከሮ ሸይጣን ኣይዋ። የትበዑ ሸይጣን። የትበዑ ሸይጣን። ሓታ በጊዕ ዓዲካያ ብስሚላህ ኣላሁ ኣክበር ኢልካ ተደይ ሓሪድካያ፣ እዎ። ደማ ነጅስ እዎ። ወብልዓ ነጅስ ኣይብላዕን። ክትቀርቦ ክትበልዖ ኣይትኽእልን ኢኻ። እዎ። ኢዘን እቲ ቃል፣ ያ ኣኺ፣ ጓል ኣንስተይቲ እውን ክትምርዓዋ እንከለኻ፣ ከመይ ኢልካ ትምርዓዋ? እንታይ ትብል? على سنة الله ورسوله قبلت ትብል። እቲ ቀቢልቱ ሕጂ እዚ وأنكم እንዲብሉና ሰይድና መሐመድ ጓል ኣንስተይቲ ክትምርዓዋ ከለኻ፣ እዎ። إنكم استحللتم فروجهن بإيش؟ بكلمة الله። ኢዘን እቲ ዚክሪ፣ እቲ ቃል ካብ ኣፍካ ዝወፅእ ንሱ እዩ ንዓኻ ዘከላኸለልካ። እዎ። ሕጂ ርኤ፣ ሓቲትካኒ ብዛዕባ ዓይኒ እንታይ እዩ ኢልካኒ። ዓይኒ ኢዕጃብ ኣሎ፣ ከምዚ ገይሩ ዝሃስየካ፣ ዓይኒ ሓሰድ ድማ ኣሎ፣ ይሃስየካ። ካብዚ ሓሊፉ ናበይ ኣቱ? ናብ ስሕር። እቲ ሓሳድ ኣብ ኼር እንድሕር ኢልካ፣ ክንደይ ወሊዛሊክ ክንደይ ንርኢ፣ ነስኣል ኣላህ ሰላም ወልዓፍያ። ጓል ኣንስተይቲ እንድሕር ደኣ ሓዳር ገይራ፣ ጥጡሕ ናብራ ገይራ፣ እታ ትሕስዳ ደስ ኣይብላን እዚ ጥጡሕ ናብራ። ከይዳ ጨጉሪ ወዲ ጨጉሪ፣ ወይ ድማ ካብ ክዳና ኣኻኺባ ኣቢላ ናብ ሳሕር ትኸይድ። እቲ ሳሕር ድማ ምስቲ ኣጃንንቲ ኮይኖም ኣቢሉ ኣብ ሕማቕ ቦታ ይሕባእ። እታ ሰበይቲ ትሓምም፣ ካብ ሓዳራ ንኽፈልይዋ። እዎ። እንታይ ክረኽቡ? ብላሂ እንታይ ክረኽቡ? ስብሓንላህ። ሕጂ ኣብዚ ናይ ሓሰድ ሸኽ ብርሃን፣ እዚ ሓሰድ እዚ ከምዛ ሕጂ ዝበልናዮ ምሳሌ ንኣብነት ሓንቲ ሓዳር፣ ጽብቕቲ ሓዳር ኣላ፣ ሰብኣይን ሰበይትን ተሰማሚዖም ዝኸዱ፣ ሓንቲ ወይ ሓደ ሓሲዶሞም ማለት እዩ። እዚ ሓሰድ እዚ ሕጂ ኣብኣቶም ተኣሲር ክገብር ኣይከኣለን። ኣላህ ስብሓነ ወተዓላ ኣይደለዮን። እቲ ዘዋል ንዕማ ንብሎ። እዚ ሓሰድ እዚ ኣብቲ ቤተሰብ ምስ መጸ ግን ረቢ ሓፊዝዎም ከብል ኣይከኣለን። ስብሓን፣ ናም። ስለዚ እቲ ሰብ ሕጂ እንታይ ይገብር? ናበይ ይኸይድ ማለት እዩ? ኢዱ ከእትወሉ የብል። እዚ ብሓይሊ እዩ ዝኸውን ዝግብኦ፣ ብኻልኦት ገይረ እየ ነዚ ክብትኖ ዝኽእል፣ ነዚ ሓዳር ኢሉ ናብ ምንታይ ይኸይድ ማለት እዩ? ናብ ሳሕር ይኸይድ። ናብ ሳሕር ይኸይድ። ናብ ሳሕር ከይዱ እቲ ዘድልዮ ምስ ሳሕር ተሰማሚዖም፣ ኣብቲ ሰብ እቲ ከዓኒ ዓብዪ ሽግር ንኸውርዱ ብብዙሕ ሕማቕ ነገር ኣብ ሽርክ ወድቕ ማለት እዩ። ጠብዓን ኣሊስ ኣብ ኩፍር ሳሕር ኣይኮነን፣ ዝኸይድ ብፍላይ ዲኑ እስላም ሸይጥ ኣይኮነን። ኣሎ ማለት እዩ። ዲኑ ሸይጡ ማለት ዲኑ እዩ። ሸይጡ፣ ጀና ሸይጡ፣ ሓዊ ጀሃነም ይዕድግ ኣሎ ማለት እዩ። ነስኣል ኣላህ ሰላም ወልዓፍያ። ናብ ሳሕር ዝኸይድ እዎ። ዓብዪ ሙንከር፣ ዓብዪ ጀሪማ ንነብሱ ይሃልክ ኣሎ። እዚ ኩሉ ድማ ንምንታይ እዩ? ነቲ ኣብ ልቡ ዘሎ ናር ናይ ሓሰድ ንዕኡ ከጥፍእ ኢሉ ንሓዉ ክሃልክ ይኸይድ ናብ ሳሕር። ያ ኣኺ፣ ንምንታይ ተውባ ዘይትብል? ናብ ረብኻ ዘይትምለስ? እዎ። ያ፣ ولا تتمنوا ما فضل الله به بعضكم على بعض للرجال نصيب مما اكتسبوا وللنساء نصيب مما اكتسبوا واسألوا الله من فضله. اسأل الله من فضلك يا أخي، أم يحسدون الناس على ما آتاهم الله من فضله. نعم، أم يحسدون الناس على ما آتاهم الله من فضله. أحسنت. ንምንታይ ንሰብ ትሕስድ? እዚ ርዝቅ ናይ ረቢ እዩ። ስለዚ ረቢ ክህበካ ክእል እዩ፣ ከምቲ ንዕኦም ጠብዓን ዝሃቦ ረቢ ክህበካ ክእል እዩ። ንዕኦም لذلك ድማ ንሓይሽ እዚኣቶም ማለት እዩ። ከምዚ ዝገብሩ ምእንትን እቲ ሓዳር ክብተን ኢሎም ዘብሉ إخوان الشياطين እዮም እዚኦም። نسأل الله السلامة والعافية. سبحان الله. ورب العالمين سبحانه وتعالى سينتقم منهم. እዎ። ረቢ حينتقم منهم. እዎ። ወዚ ድማ እብትላእ እዩ። ነቶም ዝሓመሙ ብስሕር ይኹን እዎ። ኣብ እብትላእ ወሪዶም ኣለዉ። እዎ። እዋኒ። ሕጂ ሸኽ ብርሃን፣ ምናልባት ምስዚ ንብሎ ዘለና ሕጂ፣ ኣጅናን ብፍላይ ንደቂ ሰባት ክኣትዎም ዝኽእሉ መንገድታት ይህሉ። ሸዲድ ልኮፍ ወሸዲድ፣ ከምዚ እንታይ ይበሃል፣ ሕርቃን፣ ዓብዪ ሕርቃን ክሓርቕ ከሎ ሰብ፣ ወይ ኮፍ፣ عند الخوف ወይ عند الغضب وفي المعصية። መብዛሕትኡ እዚ ሰብ ዝኣትወሉ ቦታ ዘይኮነን። ማለት ሓደ ሰብ ፍርሒ ይገብር፣ ኣዕርዩ ፍርሒ እንድሕር ገይሩ፣ እዚ መዳኸል ሸይጣን እዩ፣ መዳኸል ኣጅናን። ኣነ ሓደ መስሪ ይዝከረኒ፣ ኣብ ኣሴንሰር ሊፍት እንዳኸደ እንከሎ ደው ኢላ ኣብ መስር ማለት እዩ። ጸልማት እዩ ኩሉ እቲ ዓማራ ብምሉኡ ደው ኢሉ ጸልሚቱ ማለት እዩ። ሕጂ ፍርሒ ምስ ገበረ ሽዑ ኣትይዎ። ሸይጣን ኣትይዎ። ኣዎ፣ ሸይጣን ኣትይዎ። ብድሕሪኡ፣ ብዙሕ ሕማቕ ነገራት፣ ለይቲ ተሲኡ ነዚ እንተኣሽሙ ሃርም፣ ነዚ መንደቕ ሃርም፣ ከምዚታት ነይሩ ማለት እዩ። እታ ሰበብ እንታይ እያ ነይራ ሕጂ ንዕኡ፣ عند الخوف ኣትይዎ ማለት እዩ። شديد الخوف ምስ ገበረ ኣትይዎ። ወረሱል صلى الله عليه وسلم ይብሉ፣ ኣይትሕረቕ፣ لا تغضب ይብሉ ረሱል صلى الله عليه وسلم። عند الغضب፣ شديد غضب ይኣትዉ ማለት እዩ ምሳቶም። እዚ ካብቲ መዳኸል ናቶም ማለት እዩ። ስለዚ ካልእ መዳኸል እንታይ ኣለዎም? ንኣብነት ሰብ ሕጂ ኣብዚ ግዜ እዚ በቲ ናይ ምልክታት እንድሕር ርኢና፣ ሓደ ሰብሲ ኣነስ ከምዚ ኸውን ኣለኹ ይብል። ንነብሱ እውን ኣይፈልጥን። ሓንሳብ ኢደይ ከምዚ ኮይኑ፣ ሓንሳብ ገለ ከምዚ ኮይኑ፣ ሕክምና ይኸይድ። ኣብቲ ሕክምና ከይዱ እውን ሓንቲ ነገር የብልካን ይብልዎ። መጀመርያ እንታይ ክገብር ኣለዎ ቅድሚ ምባልና ኣብቲ ዕላጅ፣ እቲ ዕላማታት ሓደ ሓደ ግዜ ማለት ምልክታት፣ ሓደ ሰብ ክሓምም ከሎ ምልክታቱ፣ ካብኡ ሓደ ሓደ ነገራት ነግረና ካብቲ ምልክታት። እወ፣ እስኻ ቅድሚ ምልክታቱ እቲ፣ ከመይ ገይሩ እዩ ዝኣትው ሸይጣን ኢልካ ኣስባብ ዘጊርካ ነርካ። እወ። ድሕር ኣመና እንተ ደኣ ፈሪሑ፣ ኣመና ድማ ድሕር ሓሪቑ፣ ኣመና ድማ ድሕር ተሓጒሱ፣ እወ። እዘን ሰለስተ እዚኣተን መእተዊ ናይ ሸይጣንን ኢልካ ሓቅኻ። እወ። ወላኪን ቅድሚ እዚ ድሕር ደኣ ረብል ዓለሚን ተደይ ዘኪሩ፣ ድሕር ደኣኒ ኣዝካር ኣልመሳ ወሰባሕ እንተ ደኣ ገይሩ ተደይ ጸኒሑ፣ እዚኣተን ኣብ ርእሰን ድሕር ተወሲኹላን ሸይጣን ክኣትዎ ክእል። ኣማ እንድሕር ደኣኒ ኣየተል ኩርሲ እንድሕር ቀሪኡ ውዒሉ፣ ላ ይምክን ሸይጣን ክኣትዎ። ኣየተል ኩርሲ ቀሪኡ እንድሕር ሓዲሩ፣ ላ ይምክን ሸይጣን ክኣትዎ። እዋ። ሕጂ ምስ ኣስባብ መእተዊ ሸይጣን ድማኒ፣ ሽቓቕ ኣትዩሲ፣ ድሕር ደኣኒ ኣብ ሽቓቕ ኣትዩ፣ ያኒ ከይተዓወዘ፣ أعوذ بالله من اللهم إني أعوذ بك من الخبث والخبائث ከይበለ ድሕር ኣትዩ፣ እወ። እቶም መጃንንቲ ክሃስይዎ ይኽእሉ እዮም። ዳሕራይ ከዓ ከምኡ እውን ሰይድና መሓመድ ኣብ ሽቓቕ፣ ያኒ ነዊሕ ግዜ ኮፍ ኣይትበሉ። ለኣኑ እቲ ቦታ ናይ ልሕሹሽ እሱ እዩ እቲ ሽቓቕ፣ ወዲ ሽቓቕ፣ ናይ ቀልቀል ወልዕያዙ ቢላህ ኣብኡ ኣብዚሕኩም ኮፍ ኣይትበሉ ኢሎምና ሰይድና መሓመድ ሰለላሁ ዐለይሂ ወሰለም። እወ። ከምኡ እውን هذا ማይ الحشوش ውዒ፣ محتضرة እወ፣ ዝበሎ። ማይ ውዒ እወ። ክተፍስስ ጓል ኣንስተይቲ ኣብ ባስካ ይኹን ኣብ ክሽነ ይኹን ሸርሸር ዝበለ ማይ ውዒ፣ እወ። ብስምላህ ከበለት ድሕር ደኣኒ ኣፍሲሳ፣ እወ። ኣጃንንቲ ክሃስይዋ ክእሉ እዮም። ሙምኪን ቆልዓ ትቐትለሎም ወይ ዓብዪ ሰብ ትቐትለሎም ንሳይ ትርኢን እያ። ላኪን ሊዛሊክ ማይ ከተፍስስ እንከላ ብስምላህ ክትብል ኣለዋ። እወ። ከምኡ እውን ሓሰኻ ተመን ይኹን ዕንቅርቢት እንድሕር ኣብ ገዛኻ ተሪኢኻዮ፣ ኣብ ደይ ቦትኡ ተሪኢኻዮ ተመን ወይ ቀለ ክትቀትሎ እንድሕር መፂእካ ብስምላህ ክትብል ኣለካ። ምናልባት ጅን ክኸውን ይኽእል እዩ። ሪኢኻ ወተሓርጅ ዓለይሂ ድማኒ ተመን ገለ ተሪኢኻ ተሓርጅ ዓለይሂ ትብሎ፣ ንስኻ ካብዚ ገዛይ ተደይ ወፂእካ ክቀትለካ እየ። ኣነ ይብለካ ኣለኹ። ንስኻ ትዛረቦ ከምዚ ንሰብ ትዛረብ። ከምዚ ልክዕ ንሰብ ትዛረብ። እወ። ለኣኑ ጅን ምናልባት ክኸውን ይኽእል እዩ። እወ። ስለዚ ክሃድም ይኽእል እዩ እንተ ደኣ ንስኻ ከምዚ ኢልካዮ። እዚታት ኩልሁ፣ ኣስባብ እቶም ኣጃንንቲ ዘእትዎም ነገር ማለት እዩ። እወ። እወ። ብዓብዩ ከዓ ስሕር ማለት እዩ። ብዓብዩ ድማ ስሕር። ስሕር ሞ ግደፎ፣ እወ። ነስኣል ላህ العافية والسلامة። ወሊዛሊክ፣ ያኒ ካብ ፅፍርኻ ወይ ካብ ነብስኻ ወይ ካብ ክዳንካ ወይ ካብ እዚ ረሃፅ ናትካ፣ እቲ ሰብ ክሃስየካ ደሊ ወልዕያዙ ቢላህ ሒዙ ተኸይዱ፣ ኸላስ ምስኡ ረብጥ ገብሮም፣ ነስኣል ላህ العافية والسلامة። ንስኻ ትጥቀመሉ ዘበለ ነገራት ካብኡ ወዙ፣ ኣሰር ወዙ ማለት እዮም። ኣማ እቲ ዝበልካዮ ወዲ ሰብ እንድሕር ደኣ ሽም ከኣኒ፣ ያኒ ሽም ኣደን ሽም ገሊኦም ሽም ዝዝክሩ ኣለዉ፣ ገሊኦም ዘይዝክሩ ኣለዉ። ነስኣል ላህ العافية والسلامة። ኣህም ሓጃ ሸይጣን ክሃስየካ ዝኽእል ምስ ሳሕር ካብ ሰውነትካ ሓደ ነገር ተደኣ ወሲዱ ማለት እዩ። ካብ ትጥቀመሉ ንስኻ ኣተር፣ ካብ ኣተር ናትካ ንሕዳ ወሲዱ ማለት እዩ። ስሕር ኢለ እየ። እቲ ሕጂ ዓላማት ስሕር ኣወል ዐይን ትብሎ እንታይ እዩ? ብዙሕ እዩ። ብዙሕ እዩ። ክሳብ 20 ገለን ዝበፅሕ ምልክት እዩ። ምልክታት፣ ኦ። ንምሳሌ ስቕ ኢሉ ዓይንኻ ይነብዕ ወይ ትድንዝዝ። ብዘይ ምኽንያት። ብዘይ ምኽንያት። ወይ ድማ ርእስኻ ትሓምም። ወይ ኩሉ ሻዕ ድኻም ይስምዓካ። ነብስኻ ድማ የንቀጥቅጥ። ወይ ረስኒ ብደይ ማዕና። ወይ ከዓ ሕማም። ወይ ድማኒ ምውዳቕ። ምውዳቕ። ትኸይድ ኣብ ሕክምና የእትዉኻ፣ ኣብ መቕጣዕያ ዝበሃል ኣሎ እሞ እኳ ሓድሽ ቴክኖሎጂ መፂኡ ዘሎ። MRI። እዎ፣ MRI የእትዉኻ። ኩሉ ሰውነትካ ሰሊም ይፀንሖም። ሓንቲ ነገር የለን። እንታይ ኢና ክንብሎም ይብሉኻ። እዚ ሕና ክንፈልጦ ንክእል ኢና። ላኪን ሽዩኽ እቶም ቃርኢን ፈልጥዎ ነዚ ነገር እዚ። ካብቲ ዓላማታት እውን ኣብ ነብስኻ ድሕር ስሕር ተልዩ ላቀደር ኣላህ ወይ ገለ ኣብ ነብስኻ ትንኳዕ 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 ይርከብ። ወይ ኣብ ሰለፍካ ወይ ኣብ ኣፍ ልብኻ ወይ ብሕቆኻ ትንኳዕ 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 ጸሊም ጸሊም ነገር ይርከብ። እዚታት ኣሎ። ምልክት ናይ ምልክታት ዓይነት እዚ ተውሳሳት ሓደ ሓደ ግዜ። ተውሳሳት ይርከብ ኣይደን። ተውሳሳት ይርከብ። ጸሊም ጸሊም። ጸሊም ጸሊም ድማኒ ኣብ ጥቓ ምዕጉርትኻ ጥቓ ዓይንኻ እውን ይወፅእ። እዚ ኩሉ ምን ዓላማት العين والسحر እዩ። ኣሕያነን ድኳን ትኸፍት ምዃን ይኣብየካ። ኩሉ ማሑኽ ኢልካ ምዃን ይኣብየካ። ንስኻ እዚ ዓይኒ ከም ምዃኑ ኣይርድኣካን። ዳሕራይ ተንተብህ። እወኒ። ማኪናኻ ብዝኸድካዮ ጎው፣ ብዝኸድካዮ ጎው። ጸገማት ጥራሕ ትኸውን። እ? ጸገማት ጥራሕ ትኸውን ኩሉ ጸገማት ግዜ። ጥራሕ ትኸውን። እወኒ። እዚታት ሓደ ካብቲ ዓይኒ። ድሕር ደኣ በዚሑ እቲ ነገር ፍሉይ ዝኾነ። ሕጂ መሰለን ኣብ ገዛ ኣቲኻ ኣብቲ መጅልስ ናትካ ብዘይ ሓደ ማዕና ቡሽ ኩሉ ሻዕ ይስበር ተደኣ ኮይኑ መዓልታዊ ዓይኒ ኣለዎ ማለት እዩ። ሪኢኻ ክትዓልጆ ክትጓየ ኣለካ ነዚ ነገር እዚ። እዚ ሓደ ካብቲ እብትላኣት ረቢ ስብሓን ወተዓላ ዝወረዶ ማለት እዩ። ኣብ ደቂ ኣንስትዮ ሕጂ መብዛሕትኡ ደቂ ኣንስትዮ እዚ ተሳቆተ ሻዕር ኣሎ። ጨጉረን ይኸይድ ባዕሉ። ጠብዓ፣ መብዛሕትኡ ግዜ ኣብ እዚ እውን ሓደ ዓላማታት እዩ። እዚታት ኣሎ። ድሓር ኣብ ደቂ ኣንስትዮ ፍዕለን ብዙሕ ነገራት እዩ ዘሎ። ኣብ ደቂ ኣንስትዮ ከምዚ ናይ ሔድ ደው ዘይምባል ኩሉ ግዜ ዝመፅእ ነገራት እውን ኣሎ ካብኡ። እንደገና እውን ውላዳ ንገዛ ሕጂ መንዕ ውላዳ ኣሎ። ክንጠቃልሎ እንተ ደኣ ኮይና እቲ ኣስባብ ናይ ዐይን ምልክት ናይ ዐይን ብዙሕ እዩ። ላኪን ብሓፂር ዘረባ ከመይ ገና ንጠቃልሎ? እቲ ካብ ፍሉጥ ነገር እንተ ደኣ ውፅእ ተይሉ፣ ዓይኒ ከም ምዃኑ ወይ ሓሰድ ወይ ስሕር ክርድኣካ ኣለዎ። ተረዲእካኒ? እዋ፣ እዋ። እዋ። ወላ ንስኻ ኣሕፅር ኣቢልካ እንተ ደኣ ኣምፂእካያ። መሰለን ሕጂ ሸኽ ብርሃን ዓድያ ክትገልፃ፣ ገሊኡ ሰብ ሕጂ ፅቡቕ ፀንሕ ነዊሕ ግዜ ሓንቲ ነገር ኣይነበሮን፣ ግን ሃንደበት ይጅምር። ሃንደበት ናይ ምድንዛዝ ኢዱ የማነይቲ ጸጋመይቲ ዝኾነ ነገር ይመፁ ሃንደበት ዘይነበረ ማለት እዩ። ቅድሚ ሕጂ ዘይነበረ ነገር። ምስተምር ይኸውን። ምስተምር። ሕክምና ከይዱ ከዓ ሓንቲ ነገር የብልካን። ብብዝሒ ይኸውን። ያላ 10 ሻዕ ማኪና ትጓነፅ ኣብ ሓደ ሰሙን ላ ይምክን እዚ ጠቢዒ ክኸውን። እወኒ። ስቕ ኢሉ እቲ ገዛኻ ሓዊ ኣትዎ። ሓዊ እገድ ላ ይምክን ጠቢዒ ክኸውን። ብዘይከውን ሰበይትኻ መሰለን ሓንሳእ ሻሂ ትርስዕ፣ ሓንሳእ ብልዒ ትርስዕ፣ ኣብ ሓዊ ኣዊዳ እንከላ ገለ ትርስዕ። ደይ ኣመላ። እዚ ዓይኒ ኣለዎ ማለት እዩ። ጠይብ፣ ሸኽና፣ ኣነ ካብዚ ሓደ ሓደ ነገራት ክጠቕሰልካ እሞ ምናልባት ካብአን ተብርሃልና። ሕራይ፣ ፅቡቅ። ካብዘን ዕላማታት ብዙሕ ነገር ኣሎ፣ ምናልባት እቲ ህዝቢ ንኽፈልጦ ማለት እዩ። ንኣብነት ሕጂ ብዙሕ ምዝንጋዕ ኣሎ፣ ትህኪት፣ ድኻም ኩሉ ግዜ ላኪን ትህኪት፣ ምዝንጋዕ፣ ድኻም ሙስተምር ክኸውን ኣለዎ። ሙስተምር። ዓይኒ ክንብሎ። ዘይነበረ ላኪን ቅድሚ ሕጂ። ኣሕያና መፀካ እዩ ጠቢዒ፣ ሓንሳ መፀካ፣ ሓንሳ ከደካ። ግን ዘይነበሮ ነገር እዩ። ቅድሚ ሕጂ ዘይነበሮ ሓድሽ ነገር ሕጂ ዝፍጠር። ወኻ ሙስተምር፣ ርእሲ ሕማም፣ መርዘን ንብሎ ርእሲ ሕማም ብተደጋጋሚ ሕክምናዊ ፀገም ዘይብሉ፣ ሕክምናዊ ፀገም ድሕር ኣለዎ ክረኣይ ኣለዎ ማለት እዩ። ምክንያቱ ርእሲ ሕማም ባዕሉ ርእሲ ሕማም እኮ የለን። ምልክታት እዩ። ሓደ ሰብ ኣፍንጩ ክሓምም ከሎ ርእሱ ሙስተምር ክኸውን ኣለዎ። ሙስተምር። ቲሸርት ናቱ። ኣካላት ምልማስ፣ ለምሲ ማለት ምድንዛዝ ወይ ከዓ ለምሲ እንታይ ይብሎ ከምዚ ፓራላይዝ ምዃን፣ ምልማስ ኣይሰርሕን፣ ሸለል ምዃን፣ ሸለል ናይ ሸለልትነት። ኣካላትካ ወይ ከዓ ክፋል ኣካል ውሱን ሸለልትነት ሸለል ይሕዞ ወይ ከዓ ምልማስ ብልዎ። ረስኒ ወይ ዛሕሊ ኣብ ጫፍ ኣእጋርካ። እዛ ምልማስ ዝበልካኒ፣ ስብሓንላህ፣ ሓደ ግዜ፣ ኣብ ስዑድያ ሓደ ቆልዓ ሸለል ካምል ሓሚሙ። ወዲ 8 ዓመት ክሳዕ 12 ዓመት ሓሚሙ። ሕጂ ሙስተሽፋያት ኣይገደፉ፣ ሕክምና ኣይገደፉ፣ ኣብ ማእከል ስዑድያ ኣይኮነን፣ ኣብ ወፃእ ኣይገደፉ፣ ዛይሮም ኩሉ ዓድታት ፈውሲ ክረኽብሉ ይከኣሉ። في يوم من الأيام ሓደ ሼክ ዛይርዎም ምስ ረኣዮ ነቲ ቆልዓ፣ "እዚ ቆልዓ እንታይ እዩ ኮይኑ?" ወይሎሞ ካብ 8 ዓመት፣ ካብ ወዲ 8 ዓመት ክሳዕ 12 ከምዚ ኢሉ ሓሚሙና። ፈጅኣ። እምበር ከጥዑዩ ነይሩ እወኒ። ሕራይ ኢልዎ፣ እስከ ክቐርኣሉ እሞ ክርኢ። እሺ ረኣየኩም፣ ቅራእ ኢሎም። ቅሪኡ ምስ ኣበለሉ ተረዲእዎ ፍዕለን ዓይኒ ከም ዘለዎ። ሕራይ ኢልዎም፣ ብኣኻትኩም ክጅምር እየ። እዚ ቆልዓ እዚ ዓይኒ ወሊዳቶ ዘላ፣ ብኣኻትኩም ክጅምር እየ ኢልዎም። ብኣና ትጅምር፣ ንሕና ወለዱ እንከለና፣ እዎ ብኣኻትኩም እየ ክጅምር። ኣዲኡ ምስ ሓለፈት ኣቡኡ ውዱእ ገይሩ ክቦ ምስ እቲ ቆልዓ ኣንቀጥቂጡ። ምስ ኣንቀጥቀጠ እምበኣር፣ እታ ዓይኒ ካባኻ ኣወፅያ ኢልዎ ነቲ ወላዲ፣ "ኪድ ውዱእ ጌርካ ምፃእ" ኢልዎ። እንዳበኸየ ወላዲ፣ "ኣነ ንወደይሲ ክሃሲ እሞ እዚ ኩሉ ዓመት?" ኢልዎ። ያዕኒ ኣይምሰልካ፣ ብሕማቕ ኣይኮንካን ሃሲኻዮ፣ ላኪን ምስ ረኣኻዮ ዝወድኻ ዓጂብካሲ ማሻኣላህ ኣይበልካን። ስብሓንላህ። እዋ፣ ማሻኣላህ ኣይበልካን። ሸለል ሕጂ ብርቱዕ ነገር እዩ። ከዓ ወፂአ፣ ዋ፣ ሸለል ኮይኑ። ሸለል ካምል። ስብሓንላህ። ብዓረብያ ተኸኺሎም ነይሮም። ስብሓንላህ፣ ምስ ቀረኣሉ፣ ማይ ምስ ሰብሰብሰሉ፣ እቲ ስውነቱ ተኣሳሲሩ ዝነበረ ክፈት ጀሚሩ። ነዓም። ዓይኒ ሕጂ እዚ። ስብሓንላህ። ማሻኣላህ ዘይምባል። ማሻኣላህ ዘይምባል። እቲ ኩሉ ሰዋሩት ጅማት ይእሰር። ኣላህ العافية والسلامة። ሕጂ እዚ ናይ ሸለል እንደገና፣ ረስኒ ወይ ዛሕሊ ኣብ ጫፍ ኣእጋር ወይ ኣእዳው ሕክምናዊ ጸገም ዘየለ ማለት እዩ። ኣብ ግዜ ዛሕሊ ሃሩር ኾኖ፣ ውዑይ ይኸውን። ኣብ ግዜ ዋዒ ከዓ ዝሑል ይኸውን፣ ኣንጻር ይኸውን ምስቲ ጀው። ብኽያት ብዘይ ምኽንያት ዓንተ ወይ ገሊጽካ ነርካ። እዎ፣ ብኽያት። ብኽያት እውን ብዘይ ምኽንያት ዓንተ ወይ ገሊጽካ ነርካ። ብዘይ ምኽንያት ስቕ ኢልካ ምብካይ፣ ብዘይ ገለ። ብሕልፊ ኣብ ደቂ ኣንስትዮ ብዙሕ ይርከብ። ምንቅጥቃጥ፣ ምሕካኽ፣ እዎ፣ ሰውነት እዚ ናይ ቆርበት፣ ናይ ቆርበት፣ ኢድ ይኸውን፣ እግሪ ይኸውን፣ ስቕ ኢልካ ምሕካኽ፣ ምሕካኽ፣ እዎ። ንዓላማት ኣልዒን። እዎ። በስ ከምዚ ክንብል ከለና እቲ ሰብ ምእንትን ቁሩብ ተሓሂኹ ሲ ኣብ ከምዚ ኸይኑ እዎ፣ ከምዚ ረኺብኒ፣ ዓይኒ ረኺብኒ ኢሉ ምእንትን ከይውስውስ። ከምዚ ክንብል ከለና ፍሉጥ ዋድሕ እዩ። ምሕካኽ ክንብል ከለና ንሰዓት ግዜ፣ ሰዓት ዝኣክል ስቕ ኢልካ ትሓክኽ። ዐይን ሃዳ። ድሓር ኸዓ ኩሉ ግዜ ኸ እዩ ተደጋጋሚ። ማለት ሓንሳብ ሓኪኻትኒ ኢሉ ሰብ እንታይ ሽሙ ኸይብል። ሓንቲ ሓፍትና ትሓትት ትብል፣ ብዝኸድክዎ ዑምራ ክኸይድ ከለኹ ኢደይ ይንፋሕ ወይሓክኽ። ዐይን። ዐይን ንስኺ እታ ትኸድላ መዓልቲ ዑምራ ሰብ ሃሲኩሎ። ንሳ ትኸይድ፣ ንሕና ንኸይድን ኢለክሎ ሰብ። ስብሓንላህ። ሕጂ ብትኸደቶ፣ እታ ዓይኒ ድማ ስብሓንላህ ከምታ ድወፀታ እያ። ኣብታ ጉዳይ ኣብታ ጉዳይ እያ ትውዕል። ሕጂ ንሳ ናብ ካልእ ዓዲ ተትኸይድ፣ ኣብ ካልእ ቦታ ተብል ኣይመፀታን እዛ ነገር እዚኣ። ዑምራ ክትገብር ከላ ዓይኒ ተሃስያ። ኣልሓል እንታይ እዩ? ኣሩቅያ። ኣሩቅያ ሸሪዓ። ድሓር ኣብታ ኣልሓል እንሻኣላህ ክንመፅእ ኢና። ክትገልፃ ምእንታን። ሕክምና ክሕክሞ ዘይክእል ነገራት ሎሚ ሕክምና በቃ እዚ እንታይ እዩ ኣይንፈልጦን ኢና ዝብሉ ግዜ ኣሎ። እሱ እውን ከምኡ ክኸውን ይኽእል፣ ናብ ቁርኣን፣ ናብ ዕላጅ ክኸዱ ከም ዘለዎ ማለት እዩ። መንሽሮ፣ ካንሰር፣ ካንሰር ሕጂ ካብ ዓይኒ ብዙሕ ግዜ ዝመፅእ ኣሎ። ካንሰር። ካንሰር፣ ካንሰር። ኣነ ንኣሕዋትና እስላም ወንኩሉ መላእ ህዝቢ ዓለም ካንሰር 95 ካብ 100 ካብ ዓይኒ ሰብ እዩ ወይ ካብ ስሕሪ እዩ። ካንሰር ሰረጣን እዩ። ካንሰር። ሰረጣን፣ እዎ። ሕጂ እዚ ሰረጣን እዚ፣ ንሰብ ኣነ ሕጂ ሪሳላ ዝህብ ዘለኹ፣ መብዛሕትኡ ግዜ እዚ ሕማም እዚ ያ ካብ ዓይኒ ካብ ስሕሪ እዩ። ኣክን ተጓይኻ ምኻድ ኣብ ሕክምና ቀዳማይ ነገር ናብ ረቢ ተጓየ። ብዱዓእን ብእስትግፋርን ብሩቅያ። ካንሰር ኣለዎ ሰብ እንድሕር ደኣ ሰሚዕካ፣ ካብ ሕብረተሰብካ ነስኣል ላህ ሰላም ወልዓፍያ። ንኩሉ እስላማይ ኣሕዋና ሰላም ንምነየሉ። እዎ። ድሕር ከምዚ ዝሰሚዑ ሰብ ቀዳማይ ነገር ክጓየይ ኣለዎ ናብ ቁርኣን። ናብ ሩቅያ። እዎ። ኣዋኒ። እቲ ኣብ መጨረሽታ ግዜ ዝመፀሉ ሲ መን ርእይዎ ኸውን? እዎ። ንኣነ ሰይድና መሓመድ ኢሎም መን ተተሂሙን? እዎ። እቲ ሰብኣይ ወዲቑ ምስ ኣበሎ፣ "ያ ረሱላላህ፣ ፉላኑ ቀድ ሉቢጥ።" ሉቢጥ ያኒ ወዲቑ። ተማም? ፈኢሎም ሰይድና መሓመድ መን ተተሂሙን? ወሊዛሊክ ንስኻ ፉላን ሰረጣን በር መፂዎ ክበሃል ከሎ፣ ኣላህ፣ መዓስ መፃቶ ማለት? ከመይ ነይሩ? ኣበይ ነይሩ? ኣበይ ኮፍ ኢሉ ነይሩ ክትሓትት? እዎ። ዓይኒ ክኸውን ይኽእል እዩ፣ ስሕሪ እውን ክኸውን ይኽእል እዩ። እዎ። ሊዛሊክ ተጓይኻ ናብ ሩቅያ ሸርዕያ ክኸውን ኣለዎ። እዎ። ወክሱሰን ሱረት ኣልበቀራ። እዎ። ተጓይኻ ናብ ሕክምና። ሙስተሽፈያት ከይድካ ኣብ ኪማዊ ክትኣቱ፣ ነስኣል ላህ ሰላም ወልዓፍያ፣ ኣብ እዚ እስቲእሳል ክትኣቱ ክንደይ ነገራት ኢኻ ትሃሲ እዎ። ነብስኻ። እዎ። ወቲ ዕላጅ ድማ ፍሉጥ፣ ወክንደይ ሰብ ድማ ዝተዓለጁ ኣለዉ። እዎ። ተረዲእዎም እዚ፣ ላኪን ባዕድ ብዙሕ። ፈዋት ኣልኣዋን። እዎ። ድሕር ደኣኒ ብውዒታ እንከላ፣ እንተርኪብካያ ብሩቅያ፣ ረቢ ክውሰካ ክእል እዩ፣ እዎ። ብኩሉ ወገን እዎ። ረቢ ይከኣሎ እዩ። እዎ። ላኪን እቲ ኣስባብ ብውዒታ እንከላ፣ ሸዓ ብሓደሻ እንከላ ብሩቅያ ጌርካ ኣምኽኽካ። እዎ። መክኺ። ይጠፍእ። ላኪን ተደንጒኻ ሙሲባ እዩ። እዎ። እዚኣ ሕጂ ከም ለበዋ እዎ። ንሕዋትና የቐርብ። ያ ጀማዓ፣ ሰረጣን ዓይኒ ሰብ እዩ እዎ። ወይ ስሕሪ እዩ ንብለኩም። እዎ። ባረከላሁ ፊክ። ካልእ እንታይ ኣሎ? ኣብ ደቂ ኣንስትዮ ጥንሲ ምውራድ፣ ዘይምሓስ ጥንሲ፣ ዘውድቕ ሕማም፣ ሕማም ሽኮር፣ ብፍላይ ኣብ ኣቆልዑት፣ እዚታት እውን ካብቲ ዝመጻሉ፣ ብስሕር ወይ ብሓሰድ ብዓይኒ ዝመጽእ ነገራት። ናይ ጨጉሪ ምቁርራጽ ኣብ ደቂ ኣንስትዮ ዝበዝሕ ይርከብ። ኣብ ኣካላት ወይ ኣብ ገጽ እዚኣተን ኩለን ጸለምቲ ሓንቲ ይርከብ። ብሓንቲ፣ እዎ። ያኒ ሓቅኻ እዚ ኩሉ ኣስባብ እዩ። ሓንቲ ብሓንቲ ዕላጃት ናቱ ክዝከር ኣለዎ። እዎ፣ እዎ። ሕጂ እዘን ደቂ ኣንስትዮ ከምዚ ኢለን ሕጂ ጨጉረን ያኒ ዝረግፍ ተሰብኩ። እንታይ እዩ ዕላጅ ናቱ? እዎ። እዚ ኢንሻኣላህ እወኒ። ክግለጽ ደቂ እዩ። ኣንስትዮ ይጠንሳ ይኸደን፣ እዎ። ይጠንሳ ይኸደን፣ ይጠንሳ ይኸደን። እንታይ እዩ ዕላጅ ናቱ? ዝፍለጥ ኣሎ። እዚ ኣብ ሕብረተሰብና ዘሎ እዩ። ኣሎ፣ ኣሎ፣ መሊኡ። ኣብ ሕብረተሰብና ናይ ከብዲ እዎ። ከይድዋ በሃል። እዎ። መይሳ ትጠንስ፣ ናይ ከብዲ ከይድዋ በሃል። እዎ። ጠይብ፣ እዚ ዕላጅ ርእይሉ። ክሳዕ ኣሎ። ኣብ ተኣሽሙ፣ ኣብ ምፍልላይ ይበጽሑ ምስ ሰብኣያ፣ እዎ። ምስ ሰብኣያ። እዘን ሓዳር ዕላጅ ይብትን። ርእይሉ ያ ጀማዓት ኣልኸይር። እዎ። ሓደ ካብቲ ቆልዓ ድማ ይውለድ፣ ሞይቱ፣ ሞይቱ ጸንሕ። እንደገና ከዓ ትጠንስ፣ ትወልዲ፣ ሞይቱ ውለድ። ወዚ ከዓ ካብ ኣጃንንቲ እዩ። እዎ። ክንደይ ኣለዉ ንሕና ንፈልጦም፣ ሓብለ ሱራ፣ እዚ ገመድ ገመድ ተጠቕሙ። ናይ ሕምብርቲ እዎ። ነቲ ቆልዓ ይጠቓሉ። እዚ ፍዕል ናይ ኣጅናን እያ ጀማዓ። ኣይዋ። ኣጋንንቲ እዮም እዚኣቶም፣ ነስኣል ላህ ኣልዓፍያ ወሰላማ። ኢማ ስሕሪ ወኢማ ዒን። ነዚ ድማ ዕላጅ ኣሎ። ዕላጅ ኣሎ። እዋ። ስለዚ ሓደ ካብቲ ንፍትሕ ዝገብርዎ ማለት እዩ። ሰብኣይ እዋ። ምስ ተኣሽሙ ክትፈላለ፣ ሰብኣይ ሰበይትን ክፈላለዩ ካብቲ ዝገብርዎ ነገራት ካብዚ ሓደ ወይ እዩ ድማ ማለት እዩ። ቆልዓ ወልዕያዙ ቢላህ ብሸለል እናበር ብውዒታ እንከላ፣ ወድኹም እግሩ ይሕንክስ ኣሎ ገለ ክበሃል እንከሎ መን እዎ። ርእይዎ? እዎ። እዋኒ። ሕጂ እዚ ሸኽ ብርሃን እንተ ደኣ ዘይረኸብዎ፣ ሕጂ ኣሕያነን እቲ ሰብ ኣይትረኽቦን ኣይትፈልጦን መን እዩ፣ ብዙሕ ሰብ ኣትዩ፣ ብዙሕ ሰብ ወፂኡ፣ ከምሳ ትጋጥም እዩ። እንታይ ክገብር ኣለዎ? ከምቲ ዝበልኩኻ ሰይድና መሓመድ ኢሎም መን ተተሂሙ? ንስኻ ተተሂም። ተተሂም፣ ወላሂ እከለ ከምዚ ኢላ ነይራ፣ እከለ ከምዚ ኢሉ ነይሩ ትብል። ድሕር ብጭርሽ ኣይትዘከርካን፣ ብጭርሽ ኣይዘከርካን፣ እሳ እውን ብጭርሽ ወላሂ ኣይዝከርን እንተይኮይኑ፣ እዎ። خصوصا ድሕር ደኣ ግዜ ሓሊፉ፣ እዎ። خلاص ናብ ዱዓኻን፣ ናብ እስትግፋርካን፣ ናብ ሰደቓን፣ ናብ ሩቕያ ትኣቱ። እዎ። ስቕ ኢልካ ኣይተስተስልም። እዎ። ንኣኒ ሰይድና መሓመድ ኢሎም እዮም፣ ما أنزل الله من داء إلا أنزل له دواء علمه من علمه وجهله من جهله. لا يمكن ቆልዓ ከምዚ ኢሉ ብዘይ ሓደ ማዕና ሸለል ክመጾ ወይ ገለ። እዎ። فعلا ابتلاء እዩ في كل الأحوال። እዎ። لكن ابتلاء ኮይኑ ድማ ረቢ العالمين ስቕ በሉ የለናን። ሓልዩ ኢልና ተቓለሱ። ኣብ ዕላጅ ኣብ ትኣትው ክትጓየ ኣለካ። እዎ። ባረከላሁ ፊክ፣ ሸኽ ብርሃን። ናብ ዕላጅ ክንርኢ ቁሉብቲ ሰዓታት ከይከደና ምእንታን ምናልባት ድሓር ንምለሱ። ሕጂ ዕላጅ ናይዚታት ንኣብነት ሕጂ ስሕር ኣለዎ ሓደ ሰብ ብዙሕ ግዜ፣ ዕላጅ ይገብር፣ ክሳብ ሎሚ ዓመት ገይሩ፣ 2 ዓመት ገይሩ እቲ ጅኒ ድዩ ወላ እቲ ገለ ክወፅእ ኣይከኣለን፣ ኣይወፀን። ተደጋጋማይ ዝኾነ እዎ። ይመፆ ማለት እዩ። ከምሳ ትርከብ እዩ። ቀዳማይ ነገር ዕላጅ ክንገብር ሕደልና ካብዚ ወዲ እዚ ክንዲ እዚ ካብ ዝኑብ ወልመዓሲ ክንርሕቕ ኣለና። እዎ። ናብ ረቢ ስብሓን ወተዓላ ክንቀርብ ኣለና። ሓንቲ እዚኣ። ካልኣይቲ ክንኣምን ኣለና። ከቢድ ምእማን፣ ተሪር ዝኾነ እነቲ ረቢ ስብሓነ ወተዓላ ከም ምዃኑ ዝዓልጅ፣ እቲ ሽፋእ ካብ ረቢ ከም ምዃኑ። ወኢዛ መሪድቱ ፈሁወ የሽፊን። ኣላሁመ ረበ ናስ ኣዝሂብ ልባእሰ ወሽፊ ወኣንተ ሻፊ ላ ሽፋኣ ኢላ ሽፋኡክ። እዚ እምነት እዚ እቲ ራቂ ክኣምን ኣለዎ፣ እቲ ድማ ሩቅያ ዝቕበል ከዓ ክኣምን ኣለዎ። ምእንትን እቲ ፈውሲ ፍዕለን ኣብ ነፍሲ ሰብ ክጠቅም። ሳልሳይ ነገር ስሕር ይኹን፣ ስሕር እንተ ደኣ ኮይኑ ክፍለጥ ኣለዎ ቦትኡ። ቦትኡ እንድሕር ተፈሊጡ ኣበየናይ ከም ዘሎ ከይድካ ብትን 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 ተበሎ የብጡል ስሕር። ድሕር በቲንካዮ የብጡል ተማመን። ኣዋ እዚ ከዓ መሽረጅኡ በቲ ናይ ሰይድና መሓመድ ሰለላሁ ዐለይሂ ወሰለም ፊ ሙሽጥ ሙሽጣጣ ሙሻጣ ገይሮም ዝሰሓርዎ፣ ንሰይድና መሓመድ ዐለይሂ ሰላም ምስ ረኸብዎ ብትን ብትን ኣቢሎም ሓውዮም ሰይድና መሓመድ ዐለይሂ ሰላቱ ወሰላም። ኢዘን ንስኻ እንተ ደኣ ሰሚዕካ ቤተሰብ ወላሂ እታ ቆልዓ ኣብያቶም ብዝኣተወቶ እቲ ገዛ ብጀካ ኣውያትን ብጀካ ኡ ምባልን ብጀካ ግርጭትን ምስ ሰብኣያ ካልእ ሓንቲ እዚታ ክትሰምዕ ከለኻ ኣስባብ ከድካ ትደሊ ኣብቲ ገዛ። እቶም ለባማት ቤተሰባ ከይዶም ኣብ ዓራት ድዩ ኣብ ትሕቲ ዓራት ድዩ ኣብ ኮሞዲኖ ድዩ ኣብኡ ተሓቢኡ ኣሎ። ላቡዳ ተሓቢኡ ክኸውን። ወይ ድማ ኣብ ሽቓቕ ድዩ ገለ ንዑ በቲ ኣይከኣሉን ኣይረኸብዎን። ኣብ ሩቕያን ኣብ ዱዓን ኣብ እስትቕፋርን ይኣትዉ። እዚ ድማ ዕላጅ ዘይብሉ ኣይኮነን። ሕጂ ርኢኻ ኣያት ስሕር፣ ሱረት ኣልበቀራ፣ ኣየት ኣልኩርሲ ኣጃንንቲ ኣይክእልዎን እዮም። ቀሪእካ ቁርኣን ድማ ሓንሳብ ነቲጃ ኣይረኸብካሉን፣ ነቲጃ ኣይረኸብኩሉን ኢልካ ኣይትመለስ። ቁርኣን ትቐርእ፣ ትደጋግሞ። ትደጋግሞ። ድሕር ደኣኒ ተሰሚዕዎ ፅቡቕ፣ ኣይተሰምዖን ማዕናቱ እዞም ኣጃንንቲ እዚኣቶም መራዳ እዮም። መራዳ እንታይ ማለት እዩ? ተረርቲ፣ ሓየልቲ። ያዕኒ ናይ ሕማም ነቲ ቁርኣን ዳሕመሞም ይፅመሙ። ሕጂ እንታይ የድልዮም እዚኣቶም? ኣብ ርእሲ ቁርኣን እንታይ ትውስኽ? ዘይት ዘይቱን፣ ነቲ ነፍሲ ነቲ ሓይሙ ዘሎ ትለኽዮ። ዘይት ዘይቱን ምስ ዘንጀቢል ጌርካ ትለኽዮ። ልኽይ ኣቢልካዮ ካምል ጅስሙ። ሊዛሊክ ጓል ኣንስተይቲ እንታይ ኮይና ከይዳ ባዕላ ነብሳ ልኽይ ኣቢለን ናብቲ ቃርእ ጃሂዛ ኮይና ትመጽእ። ወተባዕታይ ድማ ነፍሰ ሸይ። ሕጂ ዘይት ዘይቱን ምስ ዘንጀቢል ለኺኻ መቕሩእ ወላ ክቕረኣሉ ዶ ፅቡቕ? ተተቐረኣሉ ፅቡቕ፣ ላኪን ሽዑ ይቕረኣሉ። ተለኺ ዶ ይመፅእ፣ ሽዑ እቲ ራቂ ይቐርእ። ኣይክእልዋን እዮም ኣጋንንቲ እዚኣ። ጠይብ፣ ሓንቲ እዚኣ ምስጢር እያ ርአ። ኣይክእልዋን ኣይስከምዋን እዮም። ድሕር ዘንጀቢልን ዘይት ዘይቱን ቀሪእካሉ እዩ ዝብል። ናር እዩ ዝስምዖ እቲ ጅኒ። ሊዛሊክ ከመይ ጌርካ ትቐርኣሉ? መይስኻ ትደግም፣ ኡኽሩጅ ዓድወላህ እንዳበልካ፣ ፈሃዘሙሁም ብኢዝኒላህ፣ ፈሃዘሙ ይወፅእ። ግዜ ኣቢላ ኣላ። ኣኺላ። እታ ናይ መጨረሻ። እዚኣ እንታይ ግዜኡ? ፋስል ደይገበርካ? በቃ ተወዲኡ። ብደይ ፋስል ኢላ ከይድናዮ፣ ምክንያቱ ግዜ። ፋስል ፅቡቅ ኣለኹ። ሪኣ፣ እዚ ናይ ስሕሪ እዩ። ብከምዚ ጌርካ እንድሕር ቀሪእካሉ ኣይሕመልን እዩ። ኣልዐይን ከ ኣተር። ኣተር እንታይ ማለት እዩ ብትግርኛ? ኣሰር ማለት ዝኾነ ነገር እሱ ዝጥቀመሉ ዘበለ። ዝጥቀመሉ ኣተር። ሕጂ ኣሰር እዩ ዝበሃል፣ ኣሰር። ሕጂ እዛ ሰበይቲ እዚኣ ንምሳሌ ብጨጉራ ይኹን ብገለ ሱቕ ኢሉ ይራገፍ። ንሕና ንብላ መን ተተሂሚ? ወላሂ እከለ እከለ ዛይራትና ነራ ጨጉረይ ምስ ረኣየቶ፣ ኣየ ጨጉሪ ኢላ። ዓላማ። እንታይ ኢላ? ኣየ ጨጉሪ፣ ጨጉሪ ናይ ህንዲ መስል። ዓላማ እያ እዚኣ። ኸላስ፣ እዛ ሰብ እዚኣ ሕጂ ኣሰር ናታ ውሰዱ ይበሃል። ከመይ ኣበይ ገድና ክንረኽባ? ሕራይ ኣይትረኽብዋን፣ ክትፅውዕዋ ኣይትኽእሉን፣ ንምዕዳም ይኹን ንገለ ይኹን ዓድምዋ ኣብ ገዛ። ሕጂ ንስኺ ሓሲድክና ኣይትበልዋ። ላኪን ሻሂ እንድሕር ሰትያ ትራፍ ናይቲ ሻሂ ናታ ንስኺ ስተዮ። ዋብ ማይ ጌርኪ ድማ ነብስኺ ትሓፀበሉ። ተማም? እታ ሕጂ ዘበል። ኣይከኣልኩምን፣ እዛ ሰብ እዚኣ ገይሻ። ኣብ ስዑድያ ነይራ መሰለን፣ ኣልማንያ ንዓዲ ገለ ከይዳ። እንታይ ይበሃል? ኣበይ ኮፍ ኢላ ነይራ? ኣብዝን ኣብዝን ኮፍ ኢላ ነይራ። እምበኣር ሽጎማኖ ኣጠቕሊልካ፣ ማይ ነቲ ቦታ ኮፍ ዝበለቶ ንዑ ድርዝ ኣቢልካ፣ ብኡ ጌራ እታ ሓይማ ዘላ ብኡ ትሕፀብ፣ ካብኡ ድማ ሽወያ ትሰቲ። ትሓዊ። ኢንሻኣላህ። እዚ እቲ ኣሰር ብኢዝንላ ትሓዊ። ናይ ቅድሚ ሕጂ ዝተዛረብካዮ ነይራ ናይ ምልሕ። ንዓ ይፅበየካ ዘሎ ከይገበርካ ከይትኸይድ። እሳን ድማ ድሕር ዝኣኻና እዚ ኩሉ ጌርካ ኣቢካ እንታይ ተምፅእ? ኪሎ ሸብ፣ ኪሎ ሚልሕ፣ ኪሎ ስድር። ስድር። ብሓንሳ ትጥሕኖ። ጥሒንካ ፍርቂ ሳንኬሎ ማይ ኣምፂእካ ንዕኡ ሕጂ ትገላብጦ። ኣብኡ ተእትዎ። ኣብኡ ተእትዎ። ተሕቅቆ ብኡ ማለት እዩ። ብኡ 10፣ 10፣ 10፣ 10። ጠብዓን ኣብ ሸውዓተ ትመቕሎ። ነዚ ሕጂ ኪሎ ምጭ፣ ኪሎ ሸብ፣ ኪሎ ስድር፣ ኪሎ ታሽሙ። ንዑ ንበይኑ ኣብ ሸውዓተ መቒልካ። ተማም ጌርካ ኣብ ሸውዓተ ትመቕለን። ኣብ ሸውዓተ። እዚ ሸውዓተ እጅትሃድ እዩ እቲ ዑለማ ኢሎም። الآن السماوات السبع ሸውዓተ፣ وآية الكرسي ሸውዓተ ቅራእ እብሉኻ፣ وآية وهكذا። እጅትሃድ እዩ። ሸውዓተ ኣብ ሸውዓተ ኪስ ትመቕለን። ዳሕራይ ዮውምየን መዓልታዊ ድሕሪ ዓስሪ፣ ድሕሪ ዓስሪ ነብስኻ ትሕፀብ። ወይ ድማ ድሕሪ ፈጅሪ። ስለዚ በብሓንቲ ማለት ሓንቲ ሎሚ ኣብ ፍርቂ ሳንኬሎ ጌርካ ከየቋረፅካ። ከየቋረፅካ መዓልታዊ ሸውዓተ መዓልቲ ማለት እዩ። እወኒ። ወሰደቃ ተውፅእ ዮውምየን። ንምንታይ ሰደቃ እንድሕር ኣውፂእካ داووا مرضاكم بالصدقة። ሕሙም ስለ ዝኾነ በዚ ሸይጣን ክጠፍኣካ ክእል። ኣይስከምን እዩ ሸይጣን ሸብን ምልሕ ወሲድር ኣይስከምን እዩ። እንሻላ። ኣብ ርእሲኡ ድማ ቁርኣን ተቐሪእካሉ ሓዊኻ ማለት እዩ። بإذن الله يشفى። ወረቢ ስብሓን ወተዓላ ንልምን ንሕና ረቢ ካብ ኣጃንንቲ ክሕልወና። ኩሉ ሻዕ ክቡራት ሰማዕትና ነብስኹም ሓልዉ፣ وأذكار الصباح والمساء በሉ። لأن الشيطان عدو። ሸይጣን ፀላኢና እዩ። እታ መዓልቲ ንሕና ዘንጊዕና ዝረኽበና ንዓ እዩ ዝደልያ ዘሎ። ንዓ እዩ ዝደልያ። ስለዚ እወኒ እቶም ሕሙማት ድማ ኣሕዋትና እንድሕር ደኣ ካብ ሰበይቱ ዝስረ ሰብ ወይ ገለ መለ ተሃዊኽካ ኣይትፍታሕ። ንስኺ ድማ ተሃዊኽካ ካብ ሰብኣይኪ ትኺዲ ተቓለስዎ። ነቲ ነገር እቲ ዕላጅ ርእዩሉ። በጃኻትኩም ካብ ነብስኹም ድማ ሓልዉ። أذكار الصباح والمساء ብሕልፊ ድማ ደቂ ቆልዑት ብሕልፊ በጃኻትክን ደቂ ኣንስትዮ ብሕልፊ ቆልዑት ድሕሪ ወሊድክን ንግሆን ምሸትን أعيذكما بكلمات الله التامة من كل شيطان وهامة ومن كل عين لامة ኣርባዕተ ግዜ። እዚኣስ እንታይ ትኸብደክን? ንግሆ ምሸትን ሲ ቱፍ ቱፍ እንዳበልካ أعيذك ሓደ ተኮይኑ أعيذك፣ ክልተ ተኮይኖም أعيذكما بكلمات الله التامة من كل شيطان وهامة ومن كل عين لامة لا يضره شيطان እቲ ቆልዓ። بارك الله فيك። እታ ግዜ ኣኺላ ብጀካ ንኩሎም ኣብዚ ዘለዉ ሰላም ሰላምታ ነቕርበሉ ሼክ ኣቡ ሓኒፋ ቦታኻ ሒዝና ሳምሓና። እንቅላባት ኮይኑ ዘሎ ሎሚ። بارك الله فيك። እንሻላ ካልእ ግዜ እውን ከምኡ ክትመፃና ሸኽ ብርሃን። ክቡራት ሰማዕትና ከምዚ ትሪእዎ ዘለኹም ናይ ሎማዓንቲ እውን ፅቡቕ ነይሩ። ንሸኽ ብርሃን እውን በጋጣሚ ኢና ጨዊናዮ ክንብል ንኽእል ማለት እዩ። ስለዚ እንሻላ ካልእ ግዜ እውን ክመፃና ከምኡ ኣብ መንጎ ክመፃና እንሻላ። ስለዚ ዝመፅእ ዘሎ መደብና ክሳብ ንራኸብ ኩላትኩም ብሰላምን ነብስኹም ሕፈዙ። ነብስና ኣላህ ስብሓን ወተዓላ እቲ ዝዓበየ ነገር ገይርና وننزل من القرآن ما هو شفاء ورحمة للمؤمنين ኢሉ ቁርኣንና ንቕራእ እንሻላ። ምስ ኣላህ ስብሓን ወተዓላ ከላኸለልና እዩ ካብ ኩሉ ነገር። بارك الله فيكم። السلام عليكم ورحمة الله وبركاته። وعليكم السلام።